سلام كبرانن تخطاتلتي إريتريان ميديا نت أسمرا نلومي أبحقاونت مريتنا بادمنان عسبنان زتكورة تحستو حزناينا أبساعتنا ترغيبنا زلنا كبرانن تخطاتلتنا بعصر سلسة ميازيا كلتا شحن كلتن كومشن دوب إرتراني إثيوبيان مريت بادمن كبابيون نا إرترا مخوانو بوغعي زحبرو اللقوانيو كم تذكر بعصر سلسة ميازيا كلتا شحن كلتن كومشن دوب إثيوبيان إرتران بوغعي نزو سانيو مسحابه أدقيقو زي حسبن كم هو خزبئي قرن زنكسن چفرا مالليت بتنايشعو منيستر قدات وصاي زنبره أبكينات تقرايب نابسي أولوز تسنابته سيوم مسفن أبيلو بادمن كبابين زركبو زحاتتنالون بوتاتات إرترا نابانا بفردي آتيلو بمبال نهزبي إثيوبيا بمحصاو دقفتو ناب ترقيا وصيوم كمز عندرو غيرو نيريوم ازي زرسا يكونن اترقا زملليو منغستن هزبن إرتراغن دحر سلسته معالتات نايز عندرا بمقدد بريزيدنت إسياس أفورقي بادمن كبابين بلكع أفردي نابواناتاتو ناب إرتراوان كمستوسنن بتفردي منغستي إرترا عقبن بتقيادن نايموداتان وسانيخا كنتا أقدمو زفرمالو قيودن بمخانو نتكباريو بحاقوس كمز التحاقاقز أفلته أفردن ايت كومشن دوب إرتراني إثيوبيان بمموركواسكا بريزيدنت إسياس دحر زهابو مقلسي اتقرنز نكس چفرا ويانه اتو وصاني زي قنعن زي فتحون كمزغونن كم زي قبولون عينو خي حاسي أبصومن نايتزا عندرولون زتحقوصولون معالتي بتبوزح زمالحاسو منيستر قديات وصاي بيلو ناي امبيتا مقلس هابه هزبي إثيوبيا بحفشا هزب تقراي دما بفلاي انبردو زمرحت ناس أدكي قمرقيوم يزاربيوم تمالي بادمن كبابيون نعانا تفريدلنا بمبال بوغعي أساسي عمناسي حجي خا بادمن كبابيون نبانا يبسحن كم قلعو تقشتتنا كبلونا كما يزبولو مرحتيوم زلونا بمبال نتي زكاير ملحاسوم كابشعو تحيزو كستوفلولهم جميرو نبرا كبرانن نزو الثاني نايباد مزهابو سبات كما يزبوليوم انتوات يمكا كومشن دوب إرتران إثيوبيان بخمين معاسن يقويموم كقوم من كله أو حستها قراتن أهوغراوان ودباتن أيونوت نباروم إرتران إثيوبيان كا اتو كومشن مسقومه نزهوبو بيين نايمود داتان كأيادن كخون كدمي فردي تسمامعن فري منالو دو عصب يخون بادمه بحقي كاب قدمو نا إرترايوم مرحتي إثيوبيا سلس دليوون سلس بهاقوون حق عالم كتحسو فتسو يكولون زكالون يكونن بحايلي انتفتنو دما بحايلي يقصمو كم عملهم حج مبار نقرا مقدو نزيتات زنت سرنز ملسن اب تاريخن سندن بموركواس زدالنا لكم تحستو كنقربو لكمينا بفلايكا نتوم نعشتو ولدهم مساخاتكم زتصنح أدالاون أغرابنا زمدب إفرم قدي سناي مكتتا جاندا مالليت أب جنبوش شحن شعات ميتن تسعين شومنتن كوينات أب العلي إرترا كخفتن كله كدمزي في تسامتاتزي أوار حبيلو مالت أب كبابي هجراو باطيرانا نقفاز تحت مل أوانات مالت أب شحن شعات ميتن تسعين شوعاتن عم تمرت أب دوات إرتراني إثيوبيان نيرتروان شكاتو ككلابت نبات إيرانا نقفا نياسلام بهيرات إرترا سلسل زلو أب أبيات كريستياناتنا إثيوبيا خي طرفه كموبا كياتو زبل
ድሑራት ተሓሳስባ ክዘርግሕን ከተግብርን ጎን ኸኣ ብወገን ዞባታት ሰሜናውን ደቡባውን ቀይሕ ባሕሪ ኣብ ዓዲ ሙሩግ ንኤርትራዊ ምምሕዳር ብምፍራስ ናቱ ብምትካልን ንህዝቢ ምስጓግን ኣብ ከባቢ ባድመ ጾሮና ዓሊቴናን ካልእ ከባቢታት ናይ ኤርትራን ናይ ምጥራርን ምስፍሕፋሕን ተግባራት ብሰፊሑ ተተሓሓዞም ጎን ዝውን ኣህጉራዊ ተቐባልነት ዘይብሉ ብኢደዋኒኑ ናይ ክልልና ትግራይ ካርታ ተዳሊ ብምባል ንብዙሕ ከባቢታት ኤርትራ ናብ ትግራይ ዝጽምብር ሓድሽ ካርታ ዘርጊሑ ኣብ 1997 ዓመተ ምህረት መንግስቲ ኤርትራ ነዚ ኩሉ ተኽታኹ ተግባራት ብዲፕሎማስያውን ወግዓውያን ላዕለዎት ሓለፍትን ልኡኻትን ብምስዳድ ነቲ ተግባር ናብ ንቡር ከም ቀደሙ ክምለስን ዶብ ኤርትራን ኢትዮጵያን ካብ ዝኾነ ዶባት ናይ ኣፍሪቃ ዝነጸረን ብሕጊ ዝተረጋገጸን ምዃኑ እጀታይ ዝብል ወገን ድማ ብልዝብ ጭብጥታቱ ከቕርብ ከም ዝግባእ ልዕሊ ኩሉ ግን መስዋዕቲ ዝተኸፍሎ ዝምድና ኤርትራን ኢትዮጵያን ስለ ዝዓቢ ብምርድዳእ ጸገም እንተሎ ክፍታሕ ከም ዝኽእል ሓሳብ ኣቕረበ እቲ ጭፍራ ግን ቅልጽሙን ተሓበጠ ዝሓየለ ስለ ዝመሰሎ ብድሕሪት ብምዃኑን ኣጆኻ ዝብሎ ወገን ስለ ዝነበሮ ነቲ ናይ መንግስቲ ኤርትራ ምኽርን ለባም ኣገባብን ክቕበሎ ሳይኮነን ክሰምዖውን ኣይደለየን ብጀነራል ስብሓት ኤፍረም ዝምራሕ ወተሃደራውያን ላዕለዎት ሓለፍቲ ዝርከብዎ ልኡኽ ኤርትራ መልእኽቶምን ሓሳባቶምን ንመራሒ ጭፍራ ወያነ ነበር መለስ ዜናውን ጉጅሉን ከብጽሑ ካብ ኣስመራ ኣብ ዝብገስሉ ዝነበረ እዋን ኣብ 6 ግንቦት 1998 ዓመተ ምህረት ነቶም ጠራሮ ዓሳክር ጭፍራ ወያነ ምጥራሮም ከቋርጹን ኤርትራውያን ካብ ዓድታቶም ካብ ምፍንቃል ክሕየቡ ኣብ ከባቢ ባድመ ዝነበሩ ጉጅለ ሰራዊት ጭፍራ ወያነ ንምዝራብ ንዘቐረብዎም ወተሃደራውያን መኮንናት ኤርትራ በድራጋ ጠያይት ንኹላቶም ቀተልዎም እቶም ንምዝራብ እምበር ናብ ኩናት ዚኣተው ሽዑ ብፍላጥ በድራጋ ጠያይት እናተዘራርብዎም እንከለዉ ብጭፍራ ማለዲት ኣብ 6 ግንቦት 1998 ዝተቐትሉ መኮንናት ኤርትራ ብብዝሒ 8 እዮም ኣስማቶም ድማ ክጠቕሰልኩም እድሪስ ጅምዕ ዑመር ዓሊ መሐመድ ሳልሕ ዘርኣይ ዕቑባ ስላሴ ወልደ ጋብር ዘርአ ኣብሩኽ ብርሃነ ሓድጉ ናይ እዝጊ ኣስራት ገብሪ ህይወት ኣስመሮም በላይ ገብረ ኪዳን ገብረ ብርሃን ይርጋው መንገሻ ከምኡውን ተወልደ ጸጋይ ተስፉ ዝተባህሉ ተጋደልቲዮም ብድሕሪዝስ ኣኸለ መንግስቲ ኤርትራ ክጥንቀቕን እቲ ጉዳይ ጭፍራ ወያነ ኮነ ኢሉ ንኤርትራ ብወራር ከጥቃዓ ምዃኑን በርሃሉ ብድሕሪዚ ይኹን እምበር ሰራዊት ኤርትራ ክጥንቀቕ እምበር ንገዚፍ ኩናት ኣይተሃንደደን ሕኒኡ ዘይፈዲ ወዲ ኣድግዲ ዝበሃል ሰራዊት ኤርትራውን ነቶም ንመኮንናቱ ዝቐተሉን ነቲ ገበን ዝፈጸሙን ኣብቲ ከባቢ ዝነበሩ ሰራዊት ጭፍራ ወያነ ሽዑ ንሽዑ ብዕጽፍታት ኣባዚሑ ትሕቲ ምድሪ ኣእቲዎም እዮም ሓይልታት ምክልኻል ኤርትራ ደላይ ሰላም እምበር ደም ኣባላቱ ፈሲሱ ስቕ ኢሉ ዝሓድር ሰናፉን ኣይኮነን ካቢኔ ሚኒስትራት ጭፍራ ወያነ ኣብ 13 ሐምለ 1998 ባዕሉ ጻሕታሪ ኩናት ክነሱ ንኤርትራ ከም ጻሕታሪት ብምኽሳስ ኣብ ልዕሊ ኤርትራ ኣድላይ ዘበለ ወተሃደራዊ ስጉምቲ ክውሰድ ምስ ናይ ምጉብዕቡዑ ወሲኑ እዩ እዚ ውሳኔ እዚ ንመንግስቲ ኤርትራ ዝሕዘነን ነቲ ንእሽቶ ግጭት ናብ ዝኸፍአን ዝዓበየን ግጭት ንኸይዓርግ ህጹጽ ናይ ካቢኔ ሚኒስትራት ኣኼባ ብምግባርን ነቲ ናይ ዶብ ምስሓብ ንምዕራፍን بوغن منگستی چفرا ویانن منگستی ኤርትራን ናይ ሓባር ኮሚቴ ቆይሙ ከም ዝነበረን ብምግምጋም እዚ ስዕብ መግለጺ ኣውፅአ ጽማቕ ትሕዝትኡ ከምዚ ይመስል እቲ ናይ ኤርትራ ወገን መግለጺ ኣብ መንጎ ህዝብታት ኤርትራን ኢትዮጵያን ንነዊሕ ዝኸይድን ዝጥምትን ናይ ሓባር ረብሓን እናሃለወ ብጉዳይ ዶባት ምስሓብን ህውከት ክፍጠር ከም ዘይብሉን ናይ ህዝብን መንግስትን ኤርትራ እምነት ምዃኑ እናረጋገጸ ካቢኔ ሚኒስትራት ኤርትራ ናይቲ ዘይግብኦ መልክዕን ግዝፍን ኮነ ማኣዝን ምትሓዙ ዝተፈተነ ሽግር መፍትሒኡ እዚ ስዕብ ምዃኑ ይኣምን ብምባል እቲ መግለጺ ናይ ካቢኔ ሚኒስትራት ኤርትራ ናይቲ እዋነቲ ይጅመር
كمزي بمبالكا يقصل حدا منغستي إرترا زخونا يخون نايدوبا زي مرددا بسلماون حقاون مقدمبر بحايلي كمزي فتح الرقاقيسو سلز فلتن زأمنن سنموغوت حايلي يخونن كلتا نستطغسنت بمسرت بمقبار نفس وكف وغن أبكباب دوب ناي كلتياتن هاقرات إجتاي يبتصحاني زبلو مريت انتهاليو نهزبتات إرتران إثيوبيان عالمن بعلي بخارتان بأهازاتن كفلت نتو قدايكا بوتهادراو حايلي زيكونه بسلماو مقدن زاتن مفتاح كأمنن كفلتن سلسته دحر حجي نزكايدو زرباتن مرداتن بتعذابنتن شمقلنان سالساي أكال مسكوراتن وحساتن كخونو مسممع 4 أكراخرت زبهالو خبابيتات نغزيو كابهلاوي ناي كلتياتن هاقرات عطقات حايلتات ناصا مالت دي ميليتارايزد كوينوم كصنحو تغباراونت نايزي مرددا دما بوحسنت شمغالي كرغاغص 5 اتو قداي كيت تعبابقا بتعذابنتن شمغلنان سالساي مونغونيا أكال بزتخ فتح قبول انت زي كوين دما نبداننت كقرب زبل 5 نطبطات فتح زحازه امامه ب14 غنبوش 1998 كابيني منسترات إرترا أوصام بملس زيناون شفرون التمرح زنبرت إثيوبيا جن أبصراويت مختابن البزايبول أسوار أم شماتن بمصماد ني إرترا خط قوبتا أمناي معالتاوي تهديدن مقوع بعن تسمدت بناي شفراوي يانا فخران تهديدن كا شابعي عمد تسمبل ناصنتنا بصحنايو أبت معالت تسمبل شابعي عمد ناصنتنا بريزيدنتي سياسة فوركي كمزيلو نبرا نقل خابتي بريزيدنتي سياسة فوركي 24 غنبوش 1998 أب ستاديوم أسمرا تشيتشورو زغربو مدره صماغو كم ببالكم كمزي زبل أب زرزرات كي آتوخو نايلومي بعال حرنتنان ناصنتنان اتي أب زغربا أوان زتغستقلو لاودوبات مس إثيوبيا عبليخو وكوان تهالوه بزي غزياون بنان ترئيو كي تشاقلنان قلبنان صعرنان ابتحيزنيا زلنا ناي لمعات مأزنن وفران تراي كندهب كزخاخر فوتوم ناتنا اين هبن ناين داماتنا دماين دلن فتحن حقن بحايلن شفتن سلزير قصا اب قداي دوبات يقون كالي نلؤلاونتنا هلاوينان كبرتنا زتنكف قداياتون انتقونه بعقلن تعقستن سلماون حقان فتح كم من داي ايكن سلكنينا بجهران فخران تسنابدنا تنبركيخنان تسعيرنا ناين فلتن بخومس تسعره دلاي حق هزبون سلازيلا زفوكورن زتجهرونون سلازرعانان سلازربربنالون كاب قوانقوا مهدادن حيلن وصينا بعقلن للزبن كي تحللنا كنسرحينا حقن فتحن من تربحاتات زبي إرتران إثيوبيان كمزعوتان زبلتن زت أمامنن سلام كسفنن كمزخونخا أي تراترن سماعتاتنا نحدرم بمبصعنا يدبسو عوتنا حفاش زبل نبره قال بريزيدنتي سياسة فوركي أبشابعي عمت وقعو تنبل ناصنة إرترا كبراتن كبرانن إذا قديمو استقلت صماق تحستنبر قال مسلي مبقسنا يتقجتن مرقص إيرتران زرعي مثلني سرعات ويانا جن حيل لنن نيرترا دما خش فلقان كمزي أبز حلفة 4 عامتات زفكروز نبره قدم 25 عامتاتون بفخران تهديدن أسمرا بمئتاو سرعات كغيرن زدليو مريتن بحرن كقبتنيو نغيلوم سلازغونغا نتمنغست إيرتران كالوت فتوت سلام هاجراتن ودباتن نزغربو ناي سلام مصوعتا نقول نقديفو نابكويناتيو تهانديدوم بسلستي جنبارات مالت جنبار مرب ستيت جنبار عالتينا مرب كم اون جنبار بورين عسبن قداماي كالاي سالساي ورار بمبال اوش تخلت عامتات سلستن
ننوح اوان زغطلن متن سفيح ورارات اب لعلي إرترا أكايده اب كلاي ورار اب اقر مخل اب تسالسين ناي موداتان متن سفيح ورار دما حقوقو اب عد بقعون اب جنبار عسبوري دحتم سلسته سبره كفرا ويانه كمتن زتن سلامن كحسم كم زي صنحه بتبتب اب بريتوريا زختمو اب 18 سنه 2000 عامه مرتكا كيف تو نوعل سلام الجيرس كقبلن كفرمن تقسيبيوم كفرا ويانه نزوعل سلام الجيرس كقبل زغصبو حدن قندن مخنيات اب لعلي إرترا زكادو سلسته صفحت ورارات بجيغنا حيلتات مكلخال إرترا بستقبرلو ناي مكلخالن صره متقعتن سقمتي كميتن 20 شح زي وحس سراويتو سلازطفن زغا كاب تصبيتون قمتون وصاي سلا زنبرن طراحيوم كابزوم 120 شح اتوم لعل 30 شح تقارو وتهدرات شفرا وياني منيروم بزغا نتي اتقالالي تصابو دوناي مبالن قداي دوب بحقاو مقدي باهقراو بيت فردي بناي موداتان قيادن يقباي زي بحالو وصاني كزازم بخطامو كسمامعن كالام قدمت خوينات نابزلا على طرزو مديابو كابيني منسترات إرترا اب 14 قنبوت شحن شعاتميتن 98 عامة مرت زوصو مجلسون تماساسالي زنبره دهر ما يبعاتي شفرا ويانه كيف توه نتو علك قبل مقصابو علامات شفرا اتقوينات بسبب دوب نمنغست إرترا نمعلاون نهزب إرترا بمتشفلا قال خفال مريتون بحرون نممنزاع ينيرو اتوتونو ابزي اب سنه 2000 عامة مرت اب كتما الجرس اب منغو منغست إرتران بچفرا ويانه زمرح زنبره منغست إثيوبيان استساتفو مسخاخرن او حاستي ناي تسممع سلامنك بعلمن نبروم دهرزا مسغاغريت كقربولكمي اب كتما الجرس هاجر الجيريا اب سنه 2000 عامه مرت امونغو منغست إرتران بچفرا ويانه زمرح زنبره منغست إثيوبيان اب استفرمه سممع سلام بدرجه ودب حبره افريكان ودب حبرات هاجراتن حبره اوروبان كساتفون كلو بدرجه هاجرات دما حبرات منغستات امريكا الجيريا ايطاليان بوكلتن تساتفن نتوع السلام نمنغست إرترا وكيلو كتامو زنبره بريزيدنت هاجر إرترا أتو إسياس أفورقي بوغان منغست إثيوبيا دما قدامي منستر إثيوبيا نبر ملس زيناوي كتامو أمبيرولوم نزي وعل سلام بأكال زمرحوون كما حاست سلام استساتفون حدا نودب حبرة أفريكا بموكال وانا صحافي حبرة أفريكا زنبره تنزانياوي دكتور سالم أحمد سالم كلته نمنغست الجيريا بموكال نعسر عامتاتنا الجيريا زمرحه بريزيدنت الجيريا زنبرن أمبل 84 عامت عدميو أبكلتشن عسران حدن زعرفه نفسير السيد عبد العزيز بوتفليقا سلسته نود حبرات هاجرات بموكال كابشحن شعاتميتن 99 كساب كلتشحن شدشتن عامت مرت نود حبرات هاجرات كم وانا صحافز مرحن أبكلتشن 18 أمبل 8 عامتو زعرفن غاناوي كوفي عنان 4 نمنغست إيطاليا بفلاي نا أوروبا غاب حافشا بموكال أبتقوانتي مكتل منستر قدات وصا إيطاليا زنبرن أمبل 73 عامتو أبكلتشحن شدشتن زعرفن مستر رينو سرين حموشته نمنغست أمريكا بموكال كابشحن شعاتميتن 99 كساب كلتشحن حدن صحافيت قدات وصا أمريكا زنبرتن أمبل 84 عامتا أبكلتشحن 22 زعرفتن مادلين أولبرايتن كالوز تعدمو أقدست السباتن بأكال زي تساتفو وينيرو اتي أمونغو منغستات إرتران إثيوبيان أبكلتشح عامة مرت أبكتما الجرس زي تفرمه وعل سلام تحستو توعل سلام زرزرات ناي قزين اتو قد دايدوب نابييناي بيت فردي كمون أمرار صاديانون ناي قزي قدبن وصعيتاتو كلتياتن واناتات قداي زخونا هاقرات بزعبا زخوفلون أقبابا فساتمان أكايدان نايتو قداي مقام كومشن دوب إرتران إثيوبيان كالين مزرزر قزياتون
ዘነጽሩ ነይሮም እቲ ጉዳይ ኣብ ቤት ፍርዲ ኣብ ሄግ ኔዘርላንድስ ክቐርቡን ተሰማምዑ ክርክራት ምስተኻየደን ጭብጥታት ምስቀረበን ኣብ 1900 ዓመተ ምህረት ኣብ 1902 ዓመተ ምህረት ኣብ 1908 ዓመተ ምህረት ዝተኻየደ ውዕል መግዛእታዊ ዶባትን ተተግባሪ ኣህጉራዊ ሕግን ኣብ ግምት ብምእታው እቲ ፍርዲ ክወሃብን ዝብል ቀንድን ዓንዲ ማእከል ዝኾነ ነጥቢ ግድነት ምዃኑ ኸኣ ክልቲኣተን ሃገራት ኣብቲ ውዕል ፈሪመናሉ እየን እዚ ኮይኑ ኸበቅዕ እቲ ዝወሃብ ውሳኔ ወይ ብይን ይግባይ ዘይበሃሎ ናይ መወዳእታን ቀያድን ምዃኑ ኸኣ ኣብቲ ውዕል ሰፊሩሎም ነዚ ድማየን ክልቲኣተን ሃገራት ማለት ኤርትራን ኢትዮጵያን ተሰማሚዒናሉ ብድሕሪ ዝሰዓበ ሰራዊት ክልቲኣተን ሃገራት ካብ ከባቢ ዶብ ከም ዝርሕቑ ምግባርን 31 ሓምለ 2000 ዓመተ ምህረት ዓቃብ ሰላም ሰራዊት ኣንሚ ብምእታው ነቲ ናይ 1051 ኪሎ ሜትር ዶብ ክልቲኣተን ሃገራት ብእግርን ብኣየርን ምቁፅጻር ነበረ እዚ ድማ ተተግበረ ጎን እዚ ሙቃም ኮሚሽን ዶብ ኤርትራን ኢትዮጵያን ምምራጽ ደያኑ ምቕራብ ጭብጥታትን ሰነዳትን ኣብ ቤት ፍርዲ ምክርኻርን ወዘተ ዝኣመሰለ ናይ ኣስታት ዓመትን ፈረቓን ግዜ መስርሕ ዳንነት እዩ ተኻይዶም ደያኑ ኮሚሽን ዶብ ኤርትራን ኢትዮጵያን ብብዝሒ 5 እዮም ነይሮም ሓደ ካብዚኦም ማእከላይ ዳኛ ወይ ፕሬዝደንት ክኸውን እንከሎ ብክልቲኣተን ብዝተመርፁ 4 ደያኑ ዝተረቑሐ እዩ ንሱ ኸኣ ሰር ኤሊሁ ላውተርፓክት እዮም ፕሬዝደንት ኮሚሽን ዶብ ኤርትራን ኢትዮጵያን ኮይኑ ዘገልገለ ሰር ኤሊሁ ላውተርፓክት ብደረጃ ዓለም ሓደ ካብ ፍሉጣት ዝተምሃሩ ጠበቓታት ኮይኑ ኣብ ኣህጉራዊ ሕጊ ፍሉይ ክእለት ከም ዘጥረ ይንገረሉ እዮም እዚ ብስሙ መስራቲ ማእከል ኣህጉራዊ ሕጊ ኣብ ዩኒቨርሲቲ ካምብሪጅ ዝኾነ ሰር ላውተርፓክት እንግሊዛዊ ኮይኑ ኣብ መበል 89 ዓመት ዕድሚኡ ኣብ 2017 ዓሪፎም እቶም ዝተረፉ 4 ደያኑ ግን ነፍሲ ወከፍ ሃገር ከክልተ ኣህጉራውያን ደያኑ ብምርቋሕ ትቐርብ ካብዞም 5 ደያኑ ኮሚሽን ዶብ ኤርትራን ኢትዮጵያን ብወገን ኤርትራ ዝተመርፁ ክልተ ኮይኖም እዞም ዝስዕቡ ድማ እዮም ሓደ ፍሉጥ ጠበቓን መምህር ኣብ ዝተፈላለያ ዩኒቨርሲታትን ኮይኑ ዘገልገለ ኣሜሪካዊ ፕሮፌሰር ዊልያም ማይክል ሬይዝማን ክልተ ፍሉጥ ዳኛን ኣብ ዝተፈላለያ ኣህጉራውያን ትካላት ከም ናይ ሕጊ ክኢላ ከምኡውን ምክትል ፕሬዝደንት ኣህጉራዊ ቤት ፍርዲ ፍትሒ ኮይኑ ዝሰርሐን ናይ ዕድመ በዓል ጸጋ ኣሜሪካዊ ስቴቨን ኤም ሾውበል ክኾኑ እንከለዉ ብወገን ኢትዮጵያ ድማ ሓደ ፍሉጥ ኣህጉራዊ ጠበቓ ዲፕሎማሰኛን መንጎኛን ኣብ ሚኒስትሪ ጉዳያት ወፃኢ ብሪጣንያ ላዕለዋይ ናይ ሕጊ ኣማኻሪ ዝነበረን ኣብ 2007 ኣብ መበል 86 ዓመቱ ዝዓረፈን እንግሊዛዊ ሰር ኣርቱር ዋትስ ክልተ ፍሉጥ ዳኛ ዋና ኣኽባሪ ሕግን ሚኒስተር ፍትሒ ናይጀርያን ካልእን ብምዃን ዝሰርሐን ናይ ዕድመ በዓል ጸጋ ናይጀርያዊ ፕሪንስ ቦላ ኣደሲምቦ ኣጂቦላ እዮም ኣብቲ ንልዕሊ ዓመትን ፈረቓን ብዘይካዞም ወግዓውያን ዝተረቑሑ ደያኑ ኣብ ክልተ ኣንጻር ዝተሰለፉ ናይ ሕጊ ጠበቓታት ኣማኸርቲ ሕግን ክኢላታት ካርታን ተዛመድቲ ሞያን ተሳቲፎም እውን ነይሮም እዮም ብወገን ኤርትራ ካብ መንግስታዊ ኣካላት ዝተቖፅሩ ናይ ሕጊ ጠበቓታት ክኢላታት ሕግን ካርታን ተዛማዲ ሞያን ዝነበሮም ድማ እዞም ዝስዕቡ እዮም ኣብቲ ንልዕሊ ዓመትን ፈረቓን ብዘይካዞም ወግዓውያን ዝተረቑሑ ደያኑ ኣብ ክልተ ኣንጻር ዝተሰለፉ ናይ ሕጊ ጠበቓታት ኣማኸርቲ ሕግን ክኢላታት ካርታታትን ተዛመድቲ ሞያን ተሳቲፎም ነይሮም እዮም ብወገን ኤርትራ ካብ መንግስታዊ ኣካላትን ዝተቖፅሩን ናይ ሕጊ ጠበቓታት
ክኢላታት ሕግን ካርታን ተዛማድ ሞያን ዝነበሮም ከዓ እዞም ዝስዕብዮም ሓደ ከም ወኪል መንግስቲ ኤርትራ ስውእ ተጋዳላይ ዓሊ ሰይድ ዓብደላ ሚኒስተር ጉዳያት ወፃኢ ኤርትራ ኣብቲ እዋነቲ ዝነበረ ክልተ ፕሮፌሰር ሊ ብሪልማየር ተሓጋጋዚት ወኪል መንግስቲ ኤርትራን ኣማኻሪት ሕጊ ኣብ ቤት ጽሕፈት ፕሬዚደንት ኤርትራ ናይ ሕጊ ፕሮፌሰርን ዝነበረት ሰለስተ ሆዋርድ ኤም ሆልትዝማን ፕሮፌሰር ኣህጉራዊ ሕጊ ኣብ ቤት ትምህርቲ ሕጊ ኣብ ዩኒቨርሲቲ የል ዝነበረ ኣርባዕተ ኣቶ መሐመድ ሱሌማን ኣሕመድ ኣምባሳደር ኤርትራ ኣብ ኔዘርላንድስ ዝነበረ ኣብቲ እዋነቲ ሓሙሽተ ኣቶ ሃብቶም ገብረ ሚካኤል ካብ ሚኒስትሪ ጉዳያት ወፃኢ ኤርትራ ሽዱሽተ ሚስ ሜጋን ሙንዘርት ሕጋዊት ኣማኻሪት ኣብ ቤት ጽሕፈት ፕሬዚደንት ኤርትራ ዝነበረት እቶም ቀንዲ ነበሮም እዚ ማለት ግን ኣብ ጎኖም ኮይኖም ብዙሓት ክኢላታት ናይ ሕጊ ነይሮም እዮም ብፍላይ ከዓ ኣማኸርትን ጠበቓታትን ስለዚ ከም ጉጅለ ኣማኸርትን ጠበቓታትን ናይ ኤርትራን ካልእ ተወሳኺ ሓገዝን ዝገብሩ ዝነበሩ ከዓ ሓደ ሚስተር ኦ ቶማስ ጆንሰን ካብ ኮቪንግተን ኤንድ በርሊን ክልተ ፕሮፌሰር ጄምስ ክራውፎርድ ኤስሲኤፍቢኤ ፕሮፌሰር ኣህጉራዊ ሕጊ ካብ ዩኒቨርሲቲ ካምብሪጅ ከምኡውን ኣማኸርቲ ሚስተር ኤሪክ ብራውን ካብ ኮቪንግተን ኤንድ በርሊን ኤልኤልፒ ሚስ ቺያራ ጆርጌቲ ካብ ዩኒቨርሲታ ዲ ቦሎኛ ሚስ ካሪን ኪዘር ካብ ኮቪንግተን ኤንድ በርሊን ኤልኤልፒ ሚስ ናታሊ ክሌን ካብ ዲ ቮይስ ኤንድ ፕሊምፕተን ኤልኤልፒ ኤርትራዊ ፕሮፌሰር የማነ ምስግና ካብ ዩኒቨርሲቲ ስመራ ሚስ ኤሪን ኬዚ ካብ ዩኒቨርሲቲ የል ሚስ አማንዳ ጆንስ ካብ ዩኒቨርሲቲ የል ሚስ ሱማ ናይር ካብ ኮቪንግተን ኤንድ በርሊን ኤልኤልፒ ብሓባር ብምዃን ጭብጥታትን ሰነዳትን ብምፍታሽን ምስ ኣህጉራዊ ሕጊ ብምዝማድን ኤርትራ ንኽትዕወት ዓቢ ተራ ዝነበሮምን እዮም ወገን መንግስቲ ኢትዮጵያ ድማ እዞም ስዕቡ ክኢላታት ሕጊ ጠበቃታትን ምሁራትን ከምኡን ወከልቲ መንግስቲ ኢትዮጵያን ተሳቲፎም ነበሮም ከም ወኪል መንግስቲ ኢትዮጵያ ሚኒስተር ጉዳያት ወፃኢ ኢትዮጵያ ዝነበረ ሓደ ካብ መራሕቲ ጭፍራ ነበር ኣብ ኩናት ትግራይ ዝተቐትለን ባድመ በፂሓትና ብምባል ህዝቢ ዘሳዕስዕን ሲም መስፍን ከም ተሓጋጋዚ ወኪል መንግስቲ ኢትዮጵያ ኣምባሳደር ኢትዮጵያ ኣብ ስዊዘርላንድ ኣብቲ እዋነቲ ዝነበረ ፍስሐ ይመር ዳይሬክተር ሕጋዊ ጉዳያት ኣብ ሚኒስትሪ ጉዳያት ወፃኢ ኢትዮጵያ ዝነበረ ሰይፈ ስላሴ ለማ ብተወሳኺ ከም ጉጅለ ኣማኸርትን ጠበቃታትን ናይ ኢትዮጵያን ካልእ ተወሳኺ ሓገዝን ዝገብሩ ዝነበሩ ከዓ ሚስተር ኢያን ብራውንሊ ሲቢኢ ኪውሲ ኤፍቢኤ ካብ ዩኒቨርሲቲ ኦክስፎርድ ሚስተር ቢ ዶኖቫን ፒካርድ ቨርነር ሊፕፈርድ ሚስተር ሮድማን አር ባንዲ ሚስተር ሎሬታ ማሊንቶፒ ሚስተር ዳይላን ዲ ኮርስ ሚስተር ስኮት ኤድሞንድስ ካብ ኢንተርናሽናል ማፒንግ አሶሲኤትስ ኮሎምቢያ ሜሪላንድ ሚስተር ሮበርት ሪዙቲ ካብ ኢንተርናሽናል ማፒንግ አሶሲኤትስ ኮሎምቢያ ሜሪላንድ ሚስ ቸርሊ ዱን ሚስተር ቻርልስ ክላይፑል ሚስተር ጃስቲን ኤም ኮውሊ ካብ ቨርነር ሚስተር ግሬግሰን ኤ ቶማስ ካብ ቨርነር ማክፈርሰን ኤንድ ሃንስ ተባሃሉ ብሓባር ብምዃን ጭብጥታትን ሰነዳትን ብምፍታሽን ምስ ኣህጉራዊ ሕጊ ብምዝማድን ኢትዮጵያ ንኽትዕወት ዝከኣሎም ዝተማጎቱን እዮም ነይሮም ግን እቲ ቀንዲ ኣተኩሮም ክዕወትሉ ዝመደብዎ ባድመን ከባቢኡን ክዕወትሉ ኣይከኣሉን ተረቲዖም በትሪ ሓቅስ ትቐጥን እምበር ኣይትስበርን ስለ ዝኾነ እቲ
ኣብ ኔዘርላንድስ ከተማ ሄግ ዝተኻየደ መስርሕ ዳንነት ጉዳይ ዶብ ኤርትራን ኢትዮጵያን ኣብ 12 ታሕሳስ 2000 ዓመተ ምህረት ጀሚሩ ኣብ 13 ሚያዝያ 2002 ዓመተ ምህረት እዩ ብዘይቅየርን ይግባይ ዘይበሃሉን ውሳኔ ተዛዚሞም በዚ ቀያድን ናይ መወዳእታን ብይን ኤርትራ ሓቅነታ ብጭብጥን ብሰነድን ስለዝረጋገጸት ከምቲ ኣብ መኸተ ምክልኻልን ምፍሻልን ወራራት ወያነ ዝተዓወተቶ ኣብ ሄግ ኔዘርላንድስ ድማ ኣብ ሞጎተ ስዒራ ኤርትራ ሃገርና ነታ በቐደም እውን ናታ ዝነበረት ንባድመን ከባቢያን ሓንሳብን ሓዋሩን ብሕግን ብኻርታን ናታ ገበረታ ነዚ ዝተዋሃበ ናይ መወዳእታን ቀያድን ብይን ጭፍራ ወያነ ኣቐዲሙ ፈሪሙሉ ኸብቅዕ ውሳነ ምስተዋሃበ ግን ክቕበሎ ስለ ዝሓንገደን ንኸይትግበር ስለ ዝዓንቀጸን ሓሙሽቲኦም ደያኑ ኮሚሽን ዶብ ኤርትራን ኢትዮጵያን ነቲ ውሳኔ ክትግበር ከም ዘለዎ እኳ እንተጻዕሩ ኣብ መወዳእታ ታሪኽ ንዘንተ ዕለት ዘዘክሮም ዕማምዮም ዛዚሞም ሓሊፎም ንሱ ኸዓ እቲ ውሳኔ ፍጹም ዘይቅየር ቀያድን ናይ መወዳእታን ምዃኑ ብምንጻር ነቲ ዝሕንግዝ ዝነበረ ጭፍራ ወያነ ፍቓቕ ዘይከፍት ብምግባር ኣብ 30 ሕዳር 2007 ዓመተ ምህረት እቲ ውሳኔ ኣብ ካርታ ብምምልካት ንውድብ ሕብራት ሃገራት ኣሃዱ ካርቶግራፊ ዝምልከተን ሃገራትን ካልኦትን ወግዓዊ ናይ ፍርዶም ካርታ ብምርካብ እቲ ኮሚሽን ዶብ ብወግዒ ስርሑ ከም ዝዛዘመ ሓሙሽቲኦም ደያኑ ኮሚሽን ዶብ ኤርትራን ኢትዮጵያን ድማ ብኽታሞም ኣፍለጦም እቲ ናይ ሰሓቦ ጉቶቶ ናይ ወያነ ጽወታኻ መኸተምታ ተገብረሎም ነባር ምስጋናን ክብርን ነቶም ንኹሉ ሓጎጽጎጽን ጸቕጥን ሰበስልጣን ሃገራት ምዕራብን ተጻዊሮም ሓቀኛን ታሪኽ ዝዝክሮን ውሳኔ ወይ ፍርዲ ዝሃቡ ደያኑ ኮሚሽን ዶብ ኤርትራን ኢትዮጵያን ይኹን ካብቶም ሓሙሽተ ደያኑ እቶም ክልተ ብኤርትራ ዝተረቕሑ ኣሜሪካውያን ክኢላታት ሕጊ ክኾኑ እንከለዉ ከም ማእከላይ ዳኛ ወይ ፕሬዚደንት ናይቶም ደያኑ ብኽልቲኡ ወገን ዝተረቕሑ ድማ እንግሊዛዊ ነይሮም እቶም ክልተ ሓደ ናይጄርያውን ሓደ እንግሊዛውን ድማ ብኢትዮጵያ ዝተረቑሖም ነይሮም ብዙሓት ካብቶም ብኽልቲኡ ወገን ዘቐረቡ ኣማኸርቲ ሕግን ካርታንካ ኤርትራን ኢትዮጵያን ዝቖጸሮም ናይ ሕግን ካርታን ክኢላታት ወጻእተኛታት ነበሩ 75 ዓመታ እትደፍን ዘላን ቀንዲ ጠበቓ ኤርትራ ዝነበረትን ኣሜሪካዊት ፕሮፌሰር ሊ ብሪልማየር ከምኡውን ኣብ 2013 ዝዓረፈ ኣሜሪካዊ ፕሮፌሰር ሕጊ ሆዋርድ ኤም ሆልትዝማን እቶም ኤርትራውያን ወትሩ እንዝክሮም ቀንዲ ጠበቓታትና ዝነበሩ ኣሜሪካውያን እዮም ብሓጺሩ ኤርትራ ብቕዓቶም ርያ ዝረቑሓቶምን ዝቖጸረቶምን ክልተ ደያኑን ክልተ ጠበቓታትን ኣሜሪካውያን እዮም ነይሮም ካብዚ እንርድኦ እንተሎ ዋላ እኳ ሰበስልጣን መንግስታት ኣሜሪካ ኣንጻር ኤርትራ እንተኾኑ ብዙሓት ኣሜሪካውያን ሰብ ሞያ ኸዓ ንሞይኦም ብምኽባር ንስለ ሓቂ ዝደኽሙን ዝማጎቱን ቁንዓት ኣሜሪካውያን ከም ዘለዉ ምፍላጥ ኣገዳሲ እዩ እቲ ሓደ ክንጽረልና ዘለዎ መንግስትን ህዝብን ኣሜሪካ በበይኑ ምዃኑ እዩ መንግስቲ ዶናልድ ትራምፕ እውን ኣይፍለጥን ካብቶም ናይ ዲሞክራት ዝሓሸ ኣረኣእያ ብኤርትራ ክህልዎ ይኽእል ይኸውን ወይ እውን ነቲ ዝጸንሐ ፖሊሲ ከም ዘሎ ዝርዕም ክኸውን ይኽእል እዩ ምስ ግዜ ዝረአዩ እንተዝበዝሑ ቁንዓት ኣሜሪካውያን ግን ኣብ ጎኒ ፍትሒ ስለ ዝኾኑ ኩሉ ግዜ ምስ ኤርትራ እዮም በቲ ኾይኑ በቲ እቲ ብሰንኪ ዕንደራን ስስዕን ኣማኢታ ሸሓት ተጋሩ ዝህለቐ ብሰበብ ዶብ ቅድሚ ርብዕ ዘመን ዝተወልዐ ኹናት ቀያድን ናይ መወዳእታን ብይኑ ኣብ 13 ሚያዝያ 2002 ካብ ዝውሃብ ልዕሊ 2 ዓመታት ኮይኑሎም ባድመን ከባቢያንካ 0 ኣብ ኢድ ዋናታት ኣትያ ባድመና ኣብዛ ኢድና ቀደም እውን ተባሂላ እንድያ ፍርያት ሕርሻን ካልኣንካ ከም ናይ ቀደማ ንህዝቢ ኤርትራ ተዕንግላላ ጉዳይ ባድመ ቀደም ኣብቂዕ እዩ ሕጂ ድማ ንፖለቲካዊ ሃልኪ ተባሂሉ ካብ ሃፀይ ሃይለ ስላሴ ናይ ኢትዮጵያ ትሒዙ ዝጭፈረሉ ዝነበረ መሬትናን ወደብናን ዓሰብ ዳግማይ ከም ቃል ትንፍስ ኢሎም ዝየድ ምጽሉ እዋን ይመጽእ ኣሎም ታሪኽ 3000 ዓመታት ዶ ኤርትራ ኣካል ኢትዮጵያ ዶ እናተባህለ ማዕጽ ጽዋያት ብፖለቲከኛታትን ምሁራትን ኢትዮጵያ ማዓት ተጻሒፉን ይጽሓፍን ኣሎም እዚ ግን
ንሓቂ ዝሽፍን ክኸውን ኣይክእልን ብዙሓት ንጹሃት ኢትዮጵያውያን ከዓ እቲ ጉዳይ እናነጸረሎምን መራሕቲ ኢትዮጵያ ንዓሰብ ይኹን ቀይሕ ባሕርና ዘይናቶም ምዃኑ ካብ ዝሓለፈ ዓመት ክንጸረሎም ጀሚሩሎም ኣብ ሶማሊላንድ ብምኻድ ደቂ ሶማሊላንድ ኣሕዋትናዮም ቀደም እውን ምስ ኢትዮጵያ ሶማሊላንድ ርክብ ነይርዎም እዮም ዘይመግዛእትዩ ካባና ፈልይዎም ኣብ ምባል ተበፂሑ ምንባሩ ናይ ዓመት ዘይመልእ ተዘክሮ እዩ ካብዚ ብምብጋስ ከዓ ብዙሓት ንጹሃት ኢትዮጵያውያን መራሕቶም ንባሕርን ኣፍ ደገ ባሕርን ከም መዋገን ንህዝቢ ከም መረሳሰንን ጉዳያት ንምጥምዛዝ ዘምጽእዎ ናይ ሓሶት ዛንታታት ምዃኖም ክበርሃሎም ጀሚሩሎም ንኢትዮጵያውያን በርሃሎም ኣይበርሃሎም ግን ዓሰብ ይኹን ባድመ ባጽዕቲ ይኹን መላእ ኤርትራ ናይ ኤርትራውያን እምበር ናይ ማንም ዝፈከረ ኮይኑ ኣይፈልጥን ኣይከውንን ድማ እቲ ቀደም እውን ብረት ስለ ዘይሓዝና እምበር ብረት ከመይ ጌርካ ከም ትሰርሓሉ ዕሪና ምስ ፈለጥናዮን ምስ መለኽናዮን ግን መሬትናን ባሕርናን ንዝወርር ጥራሕ ዘይኮነስ ብሕማቕ ንዝጥምት እውን ነናሕሴሉ ኣይኮንናን ንዓሰብን ኣፍ ደገ ባሕርናን ከምቲ ናይ ባድመ ከም ጡባዲኦም እንተዘይቀቢጾማ ኸዓ ኣብኣ ትደዮም በቲ ኾይኑ በቲ ግን ጉዳይ ዓሰብ እውን ከም ጉዳይ ባድመ ከም መሸቀጢ ሽጣራ ናይ መራሕቲ ኢትዮጵያ የብቅዕ ዘሎም የብቅዕ ጥራሕ ዘይኮነስ እቶም ባህልቲ እውን የብቅዑ ስለ ዘለውስ ደጊም ቅሰን ኤርትራዊ ዝበሃል ዘሎም ዘለኣለማዊ ዝኽሪ ንሰማዕታት ኤርትራ ሓበንን ክብርን ድማ ነቲ ዘይክማህ ሰራዊት ሓይልታት ምክልኻል ኤርትራን ህዝቢ ኤርትራን ምስ መሪሕነቱን ይኹን ጎን ጎን እዚ ኸኣ ዘይርሳዕ ምስጋና ነቶም ቁኑዕ ፍርዲ ዝሃቡ 5 ደያኑ ኮሚሽን ዶብ ኤርትራን ኢትዮጵያን ይኹን ኣኸለ ዓወትና ሓፋሽ ክቡራንን ተኸታተልትና እዚ ትሕዝቶና ብብዙሓት ሰባት ከም ርእይቶ ጽቡቕ ከም ዘሎን ንብዙሓት ድማ ይምህር ከም ዘሎን ብቴሌፎንን ኣብ መውሃብ ርእይቶን ይሕብሩና ስለ ዘለዉ ከምኡ እንተኾይኑ ኸዓ ናብ ካልኦት ኤርትራውያንን ፈተውቲ ኤርትራን ምእንቲ ክባጻሕ ብወገንኩም ነዚ መደብ ክትርእይዎን ከለኹም ላይክን ሸርን ክትገብርዎ ክሳብ ሕጂ ነዛ ቻነልና ቻነል ኤርትራን ሚድያ ኔት ኣስመራ ሳብስክራይብ ዘይገበርኩም ዘለኹም ከዓ ሳብስክራይብ ክትገብርዋ ብምባል ደጊምና ብትሕትና ንሓተኩም ናይ ሎሚ ሓፈሻዊ ትሕዝቶና ኣብዚ ዛዚምና ኣለና ሰላም ወሰናይ ዓወትና ሓፋሽ